ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ቅድመ ትዕዝብቲ ሳልሰይቲ መድረኽ ዙር ፈረንሳ 2026 ሒዝና መጺና ኣለና። ንምክትታልኩም ብኽብሪ ንዕድም። ቀዳም ብናይ ጋንታ ናይ ግዜ ውድድር ዝፈለመን ሰንበት 5 ሓምለ ካልኣይቲ መድረኽ ዘካየደን ዙር ፈረንሳ 2026 ሶኒ 6 ሓምለ ምስተ ናይ ዓቐበታት መድረኽ ብእትምደብ ሳልሰይቲ መድረኽ ክቕጽል እዩ። ዛጊት ኣብ ዝሓለፉ ክልተ መድረኻት ኣብ ስጳኛ ተኻየደ ዝውድር ኣብ ሳልሰይቲ መድረኽ ኣብ ስጳኛ ማእከላይ ዞባ ካታሎኛ ኣብ ትርከብ ከተማ ግላይንሮስ ተበጊሱ ብዓቐበታት ፒሪያኒስ ኣቢሉ ናብ ፈረንሳ ከቕንዕ እዩ። ናይ ስጳኛ ጉዕዞ ዓጺ ድማ ድሕሪ ናይ 195.9 ኪሎ ሜትር ርሕቀት ናብታ ኣብ ደቡባዊ ክፋል ፈረንሳ ትርከብ ሎስ ኣንጀለስ ዝተባህለት ዓዲ ክኣቱ እዩ። ኣብዚ ናይ ሎሚ ዓመት ፈረንሳ ድሕሪታ ብሕጂ እትካየድ 205.6 ኪሎ ሜትር ትሽፍንን መበል 13 መድረኽ ብእትሽፍኖ 195.6 ኪሎ ሜትር ሳልሰይቲ መድረኽ ካልኣይቲ ዝነውሐት መድረኽ ናይ ዝውድር እያ። ኣብዛ ሓንቲ ካብተን ሸሞንተ ናይ ዓቐበታት መድረኽ ዝውድር ዝኾነ ሳልሰይቲ መድረኽ ካብ ግላይንረስ ምስ ተበገሰት ኣብ መበል 17 ኪሎ ሜትር ናይ ካታጎሪ 3 ዓቐብ ብኣግኡ ንተቓደምቲ መርሓባ ክትብሎም እያ። እዛ ዓቐብ ኣብ ማእከላይ ገምጋም 4.5 ሚእታዊት መጠን ምንቅዕራር ዘለዋ ኮይና 8.2 ኪሎ ሜትር ዝንውሓታ እያ። ድሕሪ እዛ ቦታ ዝዓበየ ፍጻሜ ክረኣየላ ትጽቢት ዝግበረላ ኣብ ካምፖ ዴቫኖ ዝተባህለ ቦታ ኣብ 739 ሜትሮ ልዕሊ ጽፍሒ ባሕሪ ትርከብ ዓዲ ተሰሪዓ ዘላ ናይ መንጎ ጸወታ ቅጽበታዊ ውድድር ማለት ኢንተርሚዲየት እያ። ኣብዚ ናይ ሎሚ ዓመት ዙር ፈረንሳ ኣብ መንጎ ጸወታ ዝወሃብ ናይ ቀጠልያ ማልያ ነጥቢ ካብ ናይ ዝሓለፉ ዓመታት በሪኹ ኣሎ። ዝሓለፉ ዓመታት ንቐዳማይ ዝኣተወ 20፣ ንኻልኣይ 17 ነጥቢ፣ ንሳልሳይ 15፣ ከምኡ እናበለ ክሳብ መበል 14 ዝኣተወ ሓንቲ ነጥቢ ይወሃብ ምንባሩ ዝዝከር ኮይኑ፣ ሎሚ ዓመት ተወሲኽዎ ንቐዳማይ 25 ነጥቢ፣ ንኻልኣይ 20 ነጥቢ፣ ንሳልሳይ 16፣ ንራብዓይ 14 እናበለ ክሳብ መበል 15 ዝኣተዉ ተቓደምቲ ሓንቲ ነጥቢ እዩ ዝወሃብ ዘሎ። በዚ ድማ እቶም ኣብ ቀጠልያ ማልያ ዝቃለሱ ከም ቢንያም ግርማይን ያስፐር ፊሊፕሰን ዝኣመሰሉ ቫላችስታታት ኣብዘን ቦታታት ብፍላይ ቅድሚ ዓቐብ ዝተሰርዓ እንተኾይነን ዝለዓለ ነጥቢ ንምርካብ ክቃለሱ ምዃኖም ርዱእ እዩ። ትማሊ ኣብ ዝነበረት ካልኣይቲ መድረኽ ን25፣ 20ን 16ን ዝለዓላ ነጥቢ እቶም ሃዲሞም ዝወዓሉ ሰለስተ ተቓደምቲ ስለ ዝወሰድወን ድሒራ ዝመጸት ዓባይ ጉጅለ ብዝገበረቶ ቅጽበታዊ ውድድር ሎሚ ዓመት ምስ ሙሉእ ርእሰ ተኣማነቱ ናብዚ ውድድር መጺኡ ምህላዉ ዝገለጸ ተቓዳማይ NSN ቢንያም ግርማይ እዩ ነታ ጉጅለ ብቅጽበታዊ ውድድር ስዒሩ 14 ነጥቢ ከሲቡ። ተቓዳማይ ሊደር ቴሬክ ማድስ ፐርሰን 12፣ ሻሻይ ዝኣተወ ያስፐር ፊሊፕሰን ድማ 10 ነጥቢ ክረኽቡ ከለዉ፣ ናይዚ እዋን ዝበለጸ ቮላችስታ ምዃኑ ዝግለጽ ቲም ሜለር ከኣ ሻምናይ ብምእታዉ ሸሞንተ ነጥቢ ከሲቡ። ኣብዛ ሳልሰይቲ መድረኽ ዘላ ኢንተርሚዲየት እውን ድሕሪዛ ናይ ሰለስተ ዓቐብ ዝሓሸት ዓቐብን ቅድሚተን ተረርቲ ዓቐበታት ተሰሪዓ ብምህላዋ እዞም ፖላችስታታት ክቃለሱላ ይግመት። ልክዕ ከምቲ ትማሊ ኣብ ካልኣይቲ መድረኽ ዝረኣናዮ እውን ብኣግኡ ዝሃደሙ ተቓደምቲ ነተን ዝለዓለ ነጥቢ ቀዲሞም ክለቕምወን ይኽእሉ እዮም፣ ዝለዓለ ተኽእሎ እውን ኣሎ። ካብዛ ናይ ኢንተርሚዲየት ቅጽበታዊ ውድድር ዝግበረላ ቦታ ጸወታ ናብቶም ዓቐብ ናይ ምሕኳር ዓቕሚ ዘለዎም ተቓደምቲ ዝቕየር ኮይኑ ብቐጥታ ናብታ ናይ ሓደ ካታጎሪ ተራር ዓቐብ ክሓኹሩ እዮም። እቶም ዝቐልጠፉ ተቓደምቲ ማለት ቮላችስታታት እዚ ውድድር ዛጊት ኣብ ስጳኛ ኣብ ተኻየዳ መድረኻት ብፍላይ ካልኣይቲ መድረኽ ኣብተን ንዕኦም ዘገድሶም ናይ መንጎ ጸወታ ኢንተርሚዲየት እዮም ዝቃለሱ ዘለዉ። ኣብዛ መድረኽ እውን ብተመሳሳሊ እታ ተሐጉሶም ቦታ እታ ናይ መንጎ ጸወታ ኢንተርሚዲየት ኮይና ድሒሮም ግዜኦም ሓልዮም ጥራዮም ንምውዳእ ክሰርሑ። ምኽንያቱ ጸወታ ዝያዳ ናብቶም ናይ GC ተቓደምቲ ማለት ናይ ግዜ ተባሂሎም ዝግለጹ ስለ ዝሕጸር። እዛ ኣብ ደ ቶሶስ ዝተባህለት ቦታ ትርከብ ናይ ሓደ ካታጎሪ ዓቐብ ብድምር 9.4 ኪሎ ሜትር ኣብ ማእከላይ ገምጋም መጠን ምንቅዕራር 6.6 ሚእታዊት እኳ እንተኾነት ኣብቲ ናይ መወዳእታ 3.9 ኪሎ ሜትራታ ግና እቲ መጠን ምንቅዕራራ ናብ 9 ሚእታዊት ስለ ዝዓቢ ኣዝያ በዳሂትን ጸወታ ፋሕፋሕ ክትብልን ትኽእል ተባሂላ ተገሊጻ ኣላ። እዚ ማለት ተረርቲ ኣጋር ዝሓዙ ተቓደምቲ ጥራዮም ዝያዳ ክረብሑላ። ኣብዛ ዓቐብ ንማልያ ኣንበሳ ዓቐብ ወይ ፖልካ ጀርሲ ኣገዳሲት ብምዃና ንቐዳማይ 10 ነጥቢ፣ ካብ ካልኣይ ክሳብ ሻሻይ ዝኣተዉ ድማ ብተኸታታሊ ሸሞንተ፣ ሽዱሽተ፣ ኣርባዕተ፣ ክልተን ሓደን ነጥቢ ክትህቦም እያ። ካብቲ ቦታ እዚ ውድድር ክዛዘም ምስ ተረርቲ ዓቐበታቱ 70 ኪሎ ሜትር ዝተርፎ ኮይኑ፣ በታ ኣብ 172 ኪሎ ሜትር እትርከብ ኣብ ካባይረስ ዝተባህለት ዓዲ ተደኲና ዘላ ናይ ሰለስተ ካታጎሪ ዓቐብ እያ ትስዕም። ድሕሪ እዛ ቦታ ድማ ተቓደምቲ ንናይ መወዳእታ 20 ኪሎ ሜትራት እዮም ከቋምቱ። ብፍላይ እዛ 11.5 ኪሎ ሜትር ዘለዋን ኣብ ማእከላይ ገምጋም መጠን ምንቅዕራር 4.2 ሚእታዊት ዘላ ናይ ሰለስተ ካታጎሪ ዓቐብ ጽልዋኣ ዓቢ ክኸውን ይግመት። ኣብዚ ቦታ ዝፍጠር መጥቃዕቲ ኸኣ ነታ ኣብ ዓቐብ ትዛዘም መድረኽ ንምዕዋታ ዝግበር ውድድር መቐረት ክቦ ትጽቢት ኣሎ። መዛዘሚ መድረኽ ኮይና ዘላ ሎስ ኣንጀለስ እውን ናይ ሰለስተ ካታጎሪ ዓቐብ ኮይና፣ ካብታ ቅድሚኣ ዝነበረት ዓቐብን ካታጎሪ ዘይተዋህባ ምስኣ ለጊባ ትርከብ ኩርባን ድሕሪ ምውራዶም፣ ጸዓት ዳግማይ ዓቂቦም ብጽቡቕ ምስትንፋስ ዝመጽዋ ተቓደምቲ ዝያዳ ክረብሑላ ከም ዝኽእሉ ብኣግኡ ይግለጽ ኣሎ። ገለ ወገናት ምስ ዘለዋ ሓጺር ናይ 1.7 ኪሎ ሜተር ንውሓት፣ ነቶም መጥቃዕቲ ዝሓስቡ ክተርብሖም ዘለዋ ተኽእሎ ውሑድ ብምዃኑ፣ ካብተን ዓቐበታት ተኣኪቦም ብዝመጹ ተቓደምቲ ብሽኳ ክትዛዘም ትጽቢት ኣሎ ይብሉ። ብመንጽሩ፣ ወላ እኳ ሓጻር ትኹን፣ ምስቲ ዘለዋ ናይ 6.7 ሚእታዊት ማእከላይ ገምጋም መጠን ምንቅዕራር፣ ነቶም መጥቃዕቲ ዝሓስቡ ተቓደምቲ ኣዝያ ምችእቲ ቦታ ምዃኑ ዝገልጹ ተንተንቲ እውን ኣለዉ። ብፍላይ እቶም ኣብ ከምዚ ሓጸርቲ ዓቐበታት ሓያል ጸዓት ኣውጺኦም ክዕወቱ ዝኽእሉ፣ ማለት ፓንቸርስ ተባሂሎም ዝጽውዑ ተቓደምቲ ክዕወቱላ ዝለዓለ ተኽእሎ ኣሎ። ዛጊት ኣብዛ ተቓደምቲ ቀዳመይትን ተራርን ዓቐብ ዝፍተኑላ መድረኽ ዘሎ ኣዝዩ ውዑይ ኩነታት ኣየር እውን ምናልባት ናቱ ተራ ኣብ ጽልዋ እዚ ውድድር ክህልዎ ይኽእል እዩ። ከምቲ ኣብ መኽፈቲ ጸወታ ኣብ ስጳኛ ዝነበረ ልዑል ሙቐት ኣብዚ እዚ ውድድር ናብ ፈረንሳ ሰጊሩሉ ዘሎ እዋን እውን ተመሳሳሊ ኩነታት ኣየር ንተቓደምቲ ዝጽበዮም ዘሎ። ድሮ እኳ ኣብ ፈረንሳ ብሰሪ እዚ ናይ ክረማት ውዑይ ኩነታት ኣየር ባርዕ ጫካ ከየጋጥም ኣብ ተጠንቀቕ ብምህላዉ፣ ብፍላይ ኣብዛ ሳልሰይቲ መድረኽ እትዛዘመሉ ደቡባዊ ክፋል ፈረንሳ ድሮ መንግስቲ መጠንቀቕታ ሂቡን ንሰፋሮን በጻሕቲ እዛ ሃገርን ናብ ውሑስ ቦታ ሰዲድዎም ምህላዉ እዩ ዝግለጽ። ሰበ ስልጣን እዛ ሃገር እውን ኣቐዲሞም እዚ ልዑል ኩነታት ኣየር እንተተላዒሉ ናይ መጠንቀቕታ ደወል እንተተዋሂቡን መድረኻት ክቋረጽ ከም ዝኽእል ሓቢሮም እዮም። ነቲ ከጋጥም ከም ዝኽእል ዝግለጽ ባርዕ ጫካ ንምዕጋት ድማ ኣስታት 700 መጥፋእቲ ሓዊ ማለት ፋየር ፋይተርስ ኣዋፊሮም ይርከቡ ብመሰረት ጸብጻባት። በዚ ኮይኑ በቲ ኣብዛ ናይ 195.9 ኪሎ ሜተርን ኣስታት 4000 ሜትሮን ብራኸን ዘለዋ መድረኽ ብቐዳምነት ክዕወቱ ተገሚቶም ካብ ዘለዉ ተቓደምቲ ትማሊ ኣብ ካልኣይቲ መድረኽ ካልኣይ ዝኣተወ ስሎቬንያዊ ታዴ ፖጋቻ እዩ። ቀንዲ መዋድርቱ ዝኾነን ካብ ቀዳመይቲ መድረኽ ጀሚሩ ንብጫ ማልያ ለቢስዋ ዝርከብ ዮናስ ቪንጌጋር ቀዳመይቲ ናይ መድረኽ ዓወቱ ከመዝግብ እውን ተገሚቱ ኣሎ። ትማሊ ሳልሳይ ደረጃ ዝሓዘ ቤልጁማዊ ተቓዳማይ ሬድ ቡል ሬምኮ ኤቨነፖል ኣብ ዝሓለፉ ክልተ ዓመታት ብናይ ውልቂ ናይ ግዜ ውድድር ማለት ክሮኖሜትር እንተዘይኮይኑ ብናይ ጽርግያ ውድድር ኣብ ዙር ፈረንሳ መድረኽ ተዓዊቱ ኣይፈልጥን እዩ። ሎሚ ዓመት ግና ምስ ሓዳስ ክለቡ ሬድ ቡል ብምዃን ሓድሽ ታሪኽ ንምጽሓፍን ኣብ ደረጃ ፖጋቻን ቪንጌጋርድን ንምብጻሕ ተቓሪቡ ምህላው ንምርኣይን ኣብዛ መድረኽ ዓወት ከመዝግብ ዝጽበዩ ወገናት ኣለዉ። ከም በዓል ፖል ሴክሳስን ኢሳቅ ዴል ቶሮ እውን ኣብ ንኡስ ዕድሚኦም ኣብዚ ውድድር ንፋልማይ ግዜኦም እናተጻወቱ ዘርእይዎ ዘለዉ ብቕዓት ንምድጋም ኣብ ከምዚ ቅርጺ መሬት እውን ዋላ እኳ ማዕረ ፖጋቻን ቪንጌጋርድን ዓቕሚ ከም ዘለዎም ንምርኣይ ግዜ ዝሓቶም እንተኾነ ሰናፋት ከም ዘይኮነ እውን ኣብ ካልኣይቲ መድረኽ ኣርእዮም እዮም። ብፍላይ ዕዉት መድረኽ ዴል ቶሮ። ዛጊት ብትማሊ ብዓወት ኢሳቅ ዴል ቶሮ ብተዛዘመት ካልኣይቲ መድረኽ ብጫ ማልያ ዮናስ ቪንጌጋር ሒዝዋ ኣሎ። ፖጋቻ 6 ካልኢት ድሒሩ ስዕቦ፣ ሬምኮ 15 ካልኢት ድሒሩ ሳልሳይ ኣሎ። ኣብ ፋልማይ ሱታፊኡ ናይ መድረኽ ዓወት ዙር ፈረንሳ ኣመዝጊቡ ዘሎ ሜክሲካዊ ዴል ቶሮ ከኣ በታ ናይ መድረኽ ዓወት ተሓጊዙ ንቀጠልያ ማልያ ብ30 ነጥቢ ለቢስዋ ኣሎ። ኣብ ታሪኽ ዙር ፈረንሳ ካልኣይ ሜክሲካዊ ዕዉት መድረኽ ኮይኑ ዘሎ ዴል ቶሮ ንማልያ መንእሰያት እውን ንናይ ቅድም ወዲ ጋንቱ ኳን ኣዩሶ በሊጹ ለቢስዋ ይርከብ። ቢንያም ግርማይ ኣብ ቀጠልያ ማልያ ብ14 ነጥቢ መበል 10 ይርከብ። ኣብ ካልኣይቲ መድረኽ ምስ ዝሃደሙ ሰለስተ ተቓደምቲ ልዑል ነጥቢ ዝኸሰበ ኣሌክስ ሜላነር ድማ ብ5 ነጥቢ ንማልያ ኣንበሳ ዓቐብ ሒዝዋ ኣሎ። ኣብ ሳልሰይቲ መድረኽ እውን ከም ልሙድ ንቢንያም ግርማይ ጽቡቕ ዕድል። ኣብ ቅድመ ትዕዝብቲ ራብዐይቲ መድረኽ ኣራኽበና። ሰሰናዩ።